እትእሙን ከልብን አትክልተኛን ሓደ አትክልተኛ ዝኣምኑ ዝፎቶን ከልቢ ነበሮ ካብ ዕለታት ሓደ መዓልቲ እትእሙን ከልቢ ናብ ማይ ዝመልኦ ጉድጓድ ብዘይፍላጡ ሃለው ኢሉ ኣተወ እቲ አትክልተኛ ኣብቲ ማይ ዝመልአ ጉድጓድ እቲ ዝፎቶ ከልቡ እናተንቧጨረቐ ረአየ ወዲያው ድማ ናብቲ ማይ ዝተመልአ ጉድጓድ ብምጽጋዕ እቲ አትክልተኛ ኢዱ ሰደደ ግን ምንም ከርክቦ ኣይከኣለን ምክንያቱ እቲ ጉድጓድ ኣዝዩ ነዊሕን ጥሉቕን ስለ ዝነበረ ደጋጊሙ ድማ ሞከረ ኮይኑ ግን ምንም ክሳኽዐሉ ኣይከኣለን ሓደ ዓብዪ ዕንጨይቲ ብምምጻእ ድማ ስማዕ ቡቺ እዚ ዕንጨይቲ ብስንኻ ብምሓዝ ሓሚስኻ ንምውፃእ ፈትን ኢሉ እቲ ዕንጨይቲ ናብ ማይ ዝተመልአ ጉድጓድ ሰደደሉ እዚ ዝረኣየ ከልቢ ኣዝዩ ደንገጸ እቲ አትክልተኛ ብዕንጨይቲ ገይሩ ዝወቕዖ ዘሎ ስለ ዝመሰሎ ካብቲ አትክልተኛ ዝደርበዩ ዕንጨይቲ ኣዝዩ ረሓቐ እቲ አትክልተኛ ድማ ኣዮኻ ቡቺ ሓዞ ክሕግዘካ እየ ኣነ ኢሉ ዓዊሉ ነገሮ እቲ ከልቢ ሕጂ እውን ምንም ኣይተረድኦን አትክልተኛ ብዘይ ምእማኑ ሰሚጡ ኣብቲ ማይ ዝመልአ ጉድጓድ ሞተ ይበሃል